ብናይ ኣዶናይ ብዙሕ ነቐፌታ ዝመጾ ኣብ ዝሓለፈ ሰሙን ሰይፉ ትማሊ ምሸት መልሲ ሂብሉ ኣሎ። እቲ ዝሃቦ መልሲ ብናይ ኣዶናይ ብዙሓት ሕማቕ ዝተሰምዖም ሰባት ኣለዉ። ሰላም ሰላም፣ ደሕና ዲኹም? ከመይ ትጸንሑ? ቅዱስ እየ ተመሊሰ መጽየ እኒአኹ። ሎማዓንቲ ሒዘልኩም ዝመጻኹ ቪድዮታት ንዓኹም ሰብ ምዝናነይ ኢና ድስስ ዋሎ ቪድዮታት እኒው። ሓደሽቲ ቤተሰብ እንተሃሊኹም ነዚ ቻናል ኩልኹም ሰብስክራይብ እናገበርኩም እስከ ንቐጽል። ናብቲ ቪድዮታት ዘለዉ ክወስደኩም። እስኪ ተበራበሩ ተመርዓዊ። ዕድሜኹም ተጠቀምሉ። እስኪ እስኪ። ተበራበሩ፣ ተመርዓዉ፣ ሓዳር ግበሩ፣ ዕድሜኹም ተጠቀምሉ። ኩላኻ ተመርዓው፣ ኩላኻ ተበራበር። ተመርዓዉ፣ ሓዳር ግበሩ፣ ኣይትደቅሱ። ጽቡቕ ንኸይድ ኣለና ሃኒየይ፣ ንቀጽል በል። መርዓ? ወይ መርዓ ደኣ ኣነ ረሲዐዮ እንደ ነይረ። ሓደ ወዲ ይመጽእ ኣሎ ናባና ሃኒየይ። ታንክ ዩ፣ ታንክ ዩ ክብለኩም ደልየ። ክምርዓ። ተበራበሩ ተመርዓው ትበሃል ኣለኹም። በተለይ ዓዲ 30 ኣቲኹም ሰባት እንተሃሊኹም ሕዚ ኣብዚ ቪድዮ ዝትሪእዎ ዘለኹም፣ ተትምርዐዩ ተመራጺ እዩ። ተግኒኹም ማለት እዩ። ተረኺብኩም ንዓኹም ትመስል ጓል እንተረኺብኩም ተትምርዐዩ ጽቡቕ እዩ። ኣይኸፊ። እስኪ ሓሳብ እንተሃሊኩም እውን እስኪ ሓሳብኩም ኣብ ቦታ ኮመንት እናገለጽኩም እስከ ንቐጽል ናብቲ ቀጻሊ ዘሎ ቪድዮና ክወስደኩም። እስኪ እዚ ከዓ ሚሊ ምንጪ ሰሓቕ ናፊቕናካ ኮሎሚ። ኣብ ዓዲ እንግሊዝ ዘለኽን ደቂ ኣንስትዮ ሓደ ሓደ ግበራ ንሚሊ ከጥዕሞ ክእል እየ ትብላ። እንታይ? ኣለ ዌልካም። ኣነ ኣይደልን እየ ደፍኒ። ኣይደልን እያ? ደልባ። ኣይደልን እየ ኢሉስ ይደሊ ባ። እሺ፣ ቀጽል። ፋኒ፣ ፋኒ ተረዋ። ኣነ እንደዚ ኣይባልም እየ። ኣይባልም ጌጋ ነው። ምንድን ነው እሺ? ኮመንት እኮ እርጉማት እኮ እዮም በቃ። ፋኒ ተገበር። ሩዋኒ፣ ሩዋኒ፣ ሩዋኒ። የት ኣለኺ? እሺ፣ ኣበይ ኣለኺ? እኔ አዲስ አበባ ነኝ። ወጥር፣ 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 ወጥርኒ። ኧረ፣ ኧረ ኮመንት፣ ኧረ ኮመንት። አስጠን፣ አስጠን። ምንድን ነው የምትሉት? እኔ አላውቅም። ኣይ፣ ህዝብና፣ ህዝብና ርጉማት። ነዚኣ ረኺብኩም። ነዚኣ ረኺብኩም። ውጠረኒ ፋኒ ናተይ። ኣበይ ማራኺ? ኣበይ ኣለኺ? እሺ። እሱ ደስ ምበሎ። ኣበይ ኣለኺ መጻኪ? የት ኣለኺ? ውገረኒ ፋኒ። ኧረ፣ ጽዩቓት ኢኹም ብሓቂ፣ ብሓቂ ኢኹም ጽዩቓት ማርያም። በስመ ኣብ። እሺ፣ ኣብዚ ፋጨ። ኣነ ናትካ ሓሳብ ፈጺሙ እዩ ዘይስሕበኒ። ንምንታይ ኢኻ ሃብታም ወዲ ካብ ምዃን ምልኩዕ ወዲ ምዃን ትጽዕር? ናይ ደርሆ ኣይኪው እኮ ዘለካ እስኻ። ኢልካ ኢልካ ክልተ እዝንኻ ተሰቂርካ መጺኻ። እንታይ ማለት እዩ ክልተ እዝንኻ ምስቋር? ካብ ንሚካኤለ እኮ ናብ ሚካል ትቐርብ እስኻ። ዓይኒ ሰብ ስለ ዘለኒ እኮ። ቦርኮ ወዲ፣ ንዓይ ዓይኒ ሰብ ኣለኒ ክትብለኒ? ክልተ እዝንኻ ተሰቂርካ ኣይኮነን ክልተ ኢድካ ተቆሪጽካ ሰብ ኣይገድፈካን እዩ። ሕጂ ስምዓኒ፣ ኣነ እኮ ተሰኪፈ፣ ሓወይ ኢለ ክጽውዓካ ቁሩብ ፎኺስካኒ። ካብ ትስቆር ተቐየር። ኣነ ካብ ብራዘር ናብ ሲስተር እንዳጸረኻ ከለኻ ስቕ ኢለ ክርእየካ ስለ ዘይከኣልኩ እየ። ካብ ውሽጠይ ዝመንጨወ ምኽሪ እዩ እዚ። ገስረጥ። እሺ፣ ንቐጽል። ስላዒ ናይ ክንደይ ትፈትዎ እንዶ? ወኣንደ ፍትዎ እኮ ናይ ልበይ። ናይ ክንደይ? ናይ ልበይ። ዘፍቀረ ዝተመርዓወ ሰበይቱ ልኢኻቶ ኣንበሳ ጎቲቱ እዩ ዝመጽእ። ያ፣ ልክዕ፣ ንሳ ትዓብለለ ኢኻ። ኣነ እብለኪ ኣለኹ። ፓው፣ ሰበይተይ ዘይኮንማ ኣነ ጽንጃና እብለኪ ኣለኹ። ሰብኣይ። ኣነ ክሬዚ እንዴ፣ ትፈልጦ ዶ ክሬዚ ማ? ከምዚ ሕጂ ንበል፣ ኣነ ንስኻን ተመሪዕና፣ ኣነ ንስኻን ፍቁራት ኮይና ሸላ ዘረበይ ዲኻ ትሰምዕ ዘረባ ህዝቢ? ዘረባኺ እምበር ዘረባ ህዝቢ እንታይ ክገብረለይ? እንታይ ክገብረለይ? እንታይ ክገብረለይ? ምስ ህዝቢ። ዋ፣ ምሳኺ እምበር እንታይ ክገብረለይ ህዝቢ? ኣነ ደይ ሰሪሐ ዘብላዕካ ህዝቢ። ንስኺ። ኣነ ዝኣዘዝኩኻ ዲኻ ትገብር ህዝቢ? ንስኺ። ሰብኣይ። ዋ፣ ሰብ። ምስ ህዝቢ ተተሓዘላ። ተዳሉ ዲኻ ካልእ? ዋ። ዋ። ተዳሉ እዚ ዳ ንህዝቢ ዝሰምዕ ዶ ሓደ ሞግማግ ስደተኛ እዩ እዚ። ደውለለይ እስከ ወፂኻ ካብ ላይፍ። እሺ፣ እሺ፣ ዲኒተ። ኧረ፣ ኧረ፣ ኧረ። በቃ ተዘናጋዕ፣ ቴሌፎን ቻርጅ ሰዓብ ስለ ዘለ። እሺ፣ እሺ፣ ኧረ፣ ሻኒት። ሰናይ። Love you, my love. I love you, my love. Bye bye. See. Night. Ciao. Good night. ኣይሸላ። እሺ፣ ይቕናዕኹም። እስኪ እዚ ናይ ሓፍትና ከዓ ግደፍና እስኪ እንታይ ኮለል ኣቢልኒ ኣብ ከምኡ የለናን ኣወዳት ይብልዋ ኣለዉ። እስኪ ናይዚ ሓፍትና ምኽሪ። ናይ ጓል ኣንስተይቲ ክትትንክፍዎ ዘለኩም ቦታ ወይ ከዓ ፍቕሪ ክስምዓ፣ በቃ ሕዚ ዘሊልኩም ሓደ ሓደ ግዜ ትስዕምወን ወይ ከዓ ዘሊልኩም ፆታዊ ኣካለን ክትትንክፉ ትደልዩ ኣወዳት፣ እዚ ዓብዪ ዝኾነ ጌጋ እዩ። ቢፎር ፕሌይ ዝበሃል ኣሎ። ልክዕ ናይ ጓል ኣንስተይቲ ፆታዊ ኣካል ከመይ ይመስለኩም? ዝኾነ ቁስሊ፣ ዝሓወየ ቁስሊ፣ ጠባሳ፣ ብፍላይ ድማ ኣብዚ ካሊእ ዝኾነ ቦታታት፣ ሓደ ሓደ ቦታታት ናይ ኣካልና ማለት እዩ፣ ንኽእ ክተብሎ ከለካ ድንግፅ ከምኡ እዩ። እንድሕር ጓል ኣንስተይቲ ሬዲ ዘይኮይና ማለት፣ ዝኾነ ጠባሳ ገለ ተሃሊኩም ዘይደሓን ንኽእ ሾክ ዝገብረኩም ከምኡ ዓይነት ፊሊንግ ክስምዐና ይኽእል እዩ። ዛትስ ዋይ ቢፎር ፕሌይ ወይ ከዓ መጀመርያ ምስዓም፣ መጀመርያ ካልኦት ናብ ኢሞሽን ዘእትውዋ ቦታታት ክትስዕም ኣለካ ተባሂሉ ዝእመን ማለት እዩ። ስለዚ ብካልኣይ ደረጃ ናይ ጓል ኣንስተይቲ ልዑል ዝኾነ ነርቭታት ኣለዎ ተባሂሉ ዝእመን ቦታ ክሳድ እዩ። ክሳዳ ምትንካፍ፣ ማሳጅ ምግባር ገለገለ ክኸውን ይኽእል እዩ። እዚ ብልዑል ደረጃ ናይ ደቂ ኣንስትዮ ነርቭታት ዘለዎ ቦታ እዩ። ካብኡ ብካሊእ ቦታ ብደረጃ ክትትንክፍዋ ኣለኩም ተባሂሉ ዝእመን ንጓል ኣንስተይቲ ብልዑል ዝኾነ ደረጃ፣ እዚ ዳርጋ ብቐዳምነት ንጓል ኣንስተይቲ ተርንኦን ተባሂሉ ዝእመን ቦታ ጫፍ ኣጥዋታ እዩ። እዚ ቅድሚ ሕጂ ብሰፊሕ ምሂረኩም ስለ ዝነበርኩ ሕጂ ደጊመ ዘምህረኩም ኣይመስለንን ብዙሕ ተዘየብራህራህክዎ እውን። ካሊእ ግን እቲ ልዑል ዝኾነ ነርቭ ናይ ጓል ኣንስተይቲ ዘለዎ ቦታ እዚ እዩ ማለት እዩ። ክትንክፍ ኣለካ ተባሂሉ ዝእመን። ብምቕፃል ርእስና እዩ፣ ስኬሌተርና። ርእስና ማሳጅ ክግበር ከሎ ሙሉእ ሰውነትና እዩ ሪላክስ ዝገብር። ስለዚ ምስ ጓል ኣንስተይቲ ዋላ ንዓኻ እውን ፀገም የብሉን፣ ዋላ ንወዲ እውን ንዓኻ እውን ማሳጅ ተገበረትካ፣ ከመይ ርእሲ ማሳጅ ከም ዝግበር ትፈልጡ ተኾንኩም፣ ሰብ ክትንከፍ ከሎ ዝፈትዎ፣ ሪላክስ ዝገብረሉ፣ ኢንጆይ ዝገብረሉ፣ ምስቲ መፃምዱ፣ ምስ ኣፍቃሪቱ፣ ምስ ሰበይቱ ፅቡቅ ግዜ ንክሓልፍ ይጠቕሞ ተባሂሉ ዝእመን ቦታ ስለ ዝኾነ ርእሳ ማሳጅ ተትገብራ እውን ይምከር ማለት እዩ። ያው ግን ሎሚ ብኣርቲፊሻል ጨጉሪ ተሸፊኑ እዩ፣ ዘይብላ ተኾይኑ ወይ ክትፈትሕ ከላ ገለ ማለት እዩ። ተሪኢኹሞም ሓደ ሓደ ሮማንቲክ ዝኾኑ ኣወዳት፣ ያው ከምዚ ገለገለ ኣዋልድ እኳ ይደልያን እውን ኪድ ክብላኻ ይኽእላ እየን፣ ግን ኣንስቶም ማሳጅ እናገበሩ ጨጉረን ይሓፅወን፣ ነብሰን ይሓፅወን፣ ገለገለ ሓደ ብጣዕሚ ሮማንቲክ ዝኾኑ ኣወዳት ማለት እዩ። እዚ ማለት ኣብ ርእስና ልዑል ዝኾነ ወይ ጉድ! እስኪ ኣሕዋት፣ እስኪ ናይዛ ሓፍትና ትምህርቲ ዝጠቕመኩም ተኾይኑ ተጠቐምሉ፣ ለይጠቕመኩም ተኾይኑላ ንሕለፎ። ንቐፅል እስኪ። ምስ ኣዕሩኽትና ተፈላሊና ዘለና፣ ምስ ነፍቅሮም ንፈትዎም መሓዙትና ቤተሰብና ተፈላሊና ዘለና መዘከርታ ትኾነላ እያ። ኣብ ግዜ ንእስነት ድኽንላለ ኣይመስለንን ነይሩ ከምዚ ንፈላለ፣ ኣይመስለንን ነይሩ ከምዚ ንፈላለ። ምፍልላይ ኮይኑ ግዜ ጠሊሙና፣ ኣንፈቱ ስሒቱ ምዉቕ ዕርክነትና፣ ኣንፈቱ ስሒቱ ምዉቕ ዕርክነትና። ሓወይ ዶ ክብለካ መምህረይ፣ ዓርከይ ክብል ጠበቓይ ወገነይ፣ መተካእታ ኣልቦ ከም ሞት ኣደ፣ ኣብ ህይወተይ በዓል ዓቢ ግደ፣ ኣብ ህይወተይ በዓል ዓቢ ግደ። ወይ ላይ ወይ መባልዕተይ ኔርካ መሳቲተይ፣ መጻውተይ ኔርካ መዋዕልተይ፣ ተፈሊኻ ምስ ከድካ ካብ ቅድመይ፣ ኣይረኸብኩን ከማኻ ንልበይ፣ ኣይቀሰነን ድሕሬኻ ህይወተይ። ወገነይ ጉልበተይ ብርከይ፣ ናፊቐ ዝፈትዎ ዓርከይ። እስኪ ኣሕዋት፣ ናይዚ ሓውና ብጣዕሚ ደስ ትብል ቪድዮ እያ። እስኪ ንኣዕሩኽትኩም ሼር ግበሩሎም እዛ ቪድዮ እዚኣ። እስኪ ሓሳብ እንተሃሊኩም እውን ሓሳብኩም ኣብ ቦታ ኮመንት እናገለፅኩም ንቐፅል እስኪ። ንኤርትራ እንዲላ ደዊለ ፀኒሐ። እንታይ ክትገብሪ ደዊልኪ? ናብ መን? ናብ ስድራ ዋላ እንታይ? እወ፣ ጣጣ ኣብ ዓዲ እንግሊዝ ኣሎ ቤተሰብኪ ገለ ኢሎምኒ። እንታይ ቤተሰብኪ? ናይ ምንታይ ቤተሰብ እያ? ቤተሰብኪ እያ። ብኸመይ ፈሊጥኪ ጣጣ ቤተሰብኪ ገለ ምዃነ? ዋ፣ ማዘረይኩም ኢላትኒ፣ እንታይ ዳ ኮንካ ጣጢተይ ዋ። ንዓባ ተረጋጋእ። ኣነ እዚ ጣጣ ምዃነ እዚ ብኸመይ ፈሊጣ ንዓይ ኣብ ዓዲ እንግሊዝ ቤተሰብ ኩሎ ገለ ገለ። ተቋርጠ ዶ ተለኹቲ? ቪድዮ ገለ ትርእየካ እያ። ጣጢተይ ሽኮር፣ ቪድዮ ገለ ትርእየካ እያ። ፍቕሪ ገለ ገለ እንዲ ማለት ኪ ኣቋርጥና ኣለና። ጸገም ንባል ይብሉ ወደ ማዕረ ወዲና ኣለና፣ በቃ ኣሕዋት ኢና። የፍቅረኪ እየ ምናምን ይብላ ነይሩ እሞ ማዘራ ናብ ዓዲ ደው ኢላ ቤተሰብኺ እዩ ምናምን፣ ጣጣስ ቤተሰብኺ ኢላታ ፈሊጣ ማለት እዩ። ማለት ቤተሰብኪ ገለ ኢላትኒ። በቃ ቤላ ቤላ ብኸመይ ዳ ቤተሰብ ምዃንና ገለ ገለ ብኸመይ ፈሊጣ ዳ ብኸመይ? ትከታተለካ ኣብ ኤርትራ ገለ ቪድዮኻ ገለ ሸር ኢሎሞስ ሕጂ ብኸም ገለስ ትከታተለካ ነይራ ከምኡ ኢላትኒ። ኣነ ይሓተካ ኣለኹ። ብስእለይ ገለ ገለ ሪኣትኒ ገለስ ቤተሰብና ገለ ኢላትኒ ሞኬፍ ሂበያ ኣለኹ ንማዘርኪ ማለት እዩ። ላ ከምኡ ዘይኮነ ቤተሰብና ኢኻ፣ ስጋ እኮ ሓረግ እንታይ ዳ ኮንካ ጸጽተይ። እሞ ስጋ ሓረግ ተኾይኑ እሞ ብኸመይ እሞኒ ኣበይ ዲኻ ዓድኺ ካበይ ዲኻ እንታይ ብኸመይ? ጋሽ ባርካ፣ ጋሽ ባርካ እምኒ ሓጀር እያ ኣነ። እሞ እምኒ ሓጀር ተኾንኪ እሞ ኣነ እንታይ ወዲ ጋሽ ኮናስ ኩላናስ ቤተሰብ ክንከውን ኣለና ግድን ማለት ድዩ? እንታይ ትዛረብ ዘላ? ንኤርትራ ጣጣ ሕውነት የለለይ፣ ጣጣ ካሊእ ነገር ይደልዩ ወይ ጉድ። እሺ እሺ፣ እስኪ ሓሳብኩም ኮመንት እናገለጽኩም እስኪ እዚ ከዓ ናይ መጨረሻ ቪድዮና ክኾን ኣብዚ ዘሎ ቪድዮ እስከ ሪእና ንመልስ ሓት። ኣብ መወዳእታ ድማ ክቡራት ተኸታተልቲ ኣብ ፈለማ ከም ዝገለጽክዎ ብፖለቲካዊ ተቃውሞ ምኽንያት ኣብ ዝበጽሖ ጽዕንቶ ሓደ ሓውና ማለት እዩ ክቡራት ተኸታተልቲ ዓርሱ ኣጥፊኡ ንብዙሓት ሰባት ክዘራረብ ውዒሉ እዩ። እቲ ተቃዋማይ ብምዃኑ ደቂ ዓዱን ከባቢኡን ማራ ብምጽልኦም ከም ዝሕነቕ ገይሮምዎ ወይ ድማ ጽዕንቶ ኣዕሪፎምሉ ማለት እዩ። ብጣዕሚ ዘሕዝን ክቡራት ተኸታተልቲ ሰለያን ኮለላን ዝበሃሉ እውን እቲ ማሕበር ከም ዘበልዎን ጽዕንቶ ከም ዘዕድርሉን ተዘሪቡ ኣሎ። እዚ ብጣዕሚ ዘሕዝን እዩ ክቡራት ተኸታተልቲ። ኣብ ማእኸል ባዕልና ንባዕልና ኮይና ተሓጋጊዝና ኣብ ካሊእ ክንበጽሕ እንዳተገበአና እቲ ከቢድ ህይወት እቲ ከቢድ ሽግር ዘሎ ተሓጋጊዝና ክንሓልፎ እንዳተገበአና። እስኪ ኣሕዋት እቲ ቪድዮ ከምቲ ዝሪኣኹሞ እዩ ዝመስል። ሓሳብ እንተሃልይኩም ኣብዚ ቪድዮ እዚ ሓሳብኩም ኣብ ቦታ ኮመንት ክትገልጹ ትኽእሉ ኢኹም። ናይ ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ቀጻሊ ቪድዮ ተመሊሰ ክሳብ ዝመጽእ ነዚ ቻናል እዚ ኩልኹም ሰብስክራይብ እናገበርኩም።